ዜና ብዝርዝር። ሃገራዊ ፌስቲቫል ኤርትራ 2015 ፌስቲቫል ቅርዓት ስኒት ኣብ ትሕቲ ዝብል ቴማ ሎሚ 25 ሓምለ ኣብ ሰዓታት ቅድሚ ቀትሪ ብፕሬዚደንት ኢሳያስ ኣፈወርቂ ብወግዒ ተኸፊቱ። ብዛዕባ እዚ ጸብጻብ ኣሎ። ወሰደት ወሰደት ኣሚላ ትፍቶ ኣንታ እዛ ባንዴራ ናይ መን እያ? መን እዩ ዝውክል ንምስላ ትበልሲ ኤሪትራዊ እዩ ቃላ፣ ኤሪትራዊ እዩ ቃላ፣ ኤሪትራዊ እዩ ቃላ፣ ኤሪትራዊ እዩ ቃላ። ኣብቲ ላዕለዎት ሰበ ስልጣን መንግስትን ግንባርን ሃገራውያን ማሕበራትን ዲፕሎማሰኛታትን ዝተረኽብሉ ስነ ስርዓት ፕረዚደንት ኢሳያስ ንትሕዝቶ ናይቲ ፌስቲቫል እናተዘዋወረ ኣብ ዝተዓዘበሉ ብኣዳለውትን ኣወሃሃድትን ብዛዕባ ትሕዝቶን መልእኽትን ናይቲ መሰናድኦታት መግለጺ ተዋሂብዎም። ኣብዚ ናይ ሎሚ ዓመት ፌስቲቫል ዞባታት ትሕዝተን ብቐንዱ ድማ ዝልለያሉ ጸጋታት፣ ልምዓታዊ ገስጋስ፣ ዝርግሐ ኣገልግሎታት ትምህርትን ጥዕናን፣ ትሕተ ቅርጺ፣ መነባብሮ ህዝብን ካልእን ዘጠቓልል ቁሸት ሒዘን ክቐርባ እንከለዋ፣ ምርኢት ምህዞን ስንዓን ኣፍረይትን ትካላትን እውን ኣካል ናይቲ ትሕዝቶ እዩ። ብተወሳኺ፣ ሕብረተሰብ ኤርትራ ዕለታዊ መነባብሮኡ ንምስልሳል ንዝኽተሎ ኣገባብን ዝጥቀመሉ ያታዊ መሳርሒታትን ዘንጸባርቕ ምርኢት፣ ያታዊ ትልሂትን ጸወታን፣ መደብ ኣፋዊ ያታን ንነጋድያን ክፉት ኮይኑ ኣሎ። ብዘይካዚ፣ ትካላት ፍርያተን ዘላልያሉን ዝሸጣሉን፣ መሃዝትን ሰናዕትን ውጽኢት ጻዕሮምን ምርምሮምን ዘቕርብሉ፣ ከምኡውን ስነ ጥበባውያን ስራሓቶም ዘላልዩሉ መድረኽ ተዳልዩ ኣሎ። እዚ ከምዚ ኢሉ እንከሎ፣ ብምኽንያት ምጅማር ፌስቲቫል 2015 ብ24 ሓምለ ምሸት ኣብ ሲኔማ ሮማ ባህላዊ መደብ ቀሪቡ። ኣካያዲ ስራሕ ቤት ጽሕፈት ሃገራዊ ኣወሃሃዲ ሽማግለ በዓላት ኣቶ ተስፋይ በርሀ ኣብ ዘስምዖ ቃል፣ ፌስቲቫልና ንትስፉው መጻኢና ብሓደ ህርመት ልቢ እነማዕድወሉ ሃገራዊ መተኣኻኸቢናን መራኸቢናን እዩ ብምባል፣ ናይ ሎሚ ዓመት ፌስቲቫል ንባህላዊ ብዙሕነትናን ጽባቐ ኣነባብራናን ዘጉልሕ ምርኢት ዞባታት፣ ስነ ጥበባውን ባህላውን ምርኢታትን ውድድራትን፣ ያታውን ዘመናውን ስፖርት፣ ብፍሉይ ንቆልዑ ዝተዳለወ ኣዘናጋዕን መሃርን መደባትን ካልእን ትሕዝቶታት ዝሓቖፈ ምዃኑ ብምጥቃስ፣ ስሙር ጻዕርናን ትስፉው መጻኢናን እነጉልሓሉ ዕዙዝ ቅነ ክኸውን ተመንዩ። ሃገራዊ ፌስቲቫል ኤርትራ 2015 ክሳብ ሰንበት 2 ነሓሰ ኣብ ቀጽሪ ኤክስፖ ብዝተፈላለየ ንጥፈታት ክቕጽል እዩ።